በጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። መንገዲ ህድኣትን ውሽጣዊ ሰላምን። ጸሓፊ ፊሊ ወናኒ ምቁር ቃንዛ። ህድኣት ሓደ ካብ ዓይነትን መለለይን ናይ ሓደ መንፈሳዊ ሰብ እዩ። እዚ ዓይነት ህድኣት ንናይ ልቡ፣ መትንታቱ፣ ሓሳቡ፣ ህዋሳቱ፣ ጠባዩ፣ ኣካሉ ዘጠቓለለ እዩ። እዚ ማለት ዝኾነ ዘቖጥዕ ወይ ዘሕርቕ ክገጥሞ ከሎ ልቡ ኣይርበሽ፣ መትኑ ፈጥፈጥ ኣይብል፣ ሓሳቡ ኣይዝረግ፣ ጠባዩ ኣይቅየር፣ ኣካሉ ኣይንቀሳቐስ ማለት እዩ። ናይ ህዱእ ሰብ ልቢ ብዝኾነ ምኽንያት ኣይትርበሽን እያ። እንታይ ዓይነት ኩነታት የጋጥም ብዘየገድስ ህድኣቱ ኣየጥፍእን እዩ። እዚ ዓይነት ሰብ ልክዕ ከም ዘማራይ ዳዊት ኣብ መዝሙሩ፣ "ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ፣ ኲናት እውን እንተዝለዓለኒ እምነት ኣሎኒ" ዝብል እዩ። ሓደ ሰብ ውሽጣዊ ሰላሙ እንተተዘሪጉ፣ ዝኾነ ነገር ዝተደራበሸ ኮይኑ እዩ ዝረኣዮ። በዚ ድማ ወላ እቲ ቀሊል እኳ ዝተሓላለኸ ኮይኑ ክረኣዮ ይኽእል እዩ። ትርኢ ኣለኻ፣ እዚ ሕልኽላኽ ዝፈጥር ዘሎ እቲ ናይ ደገ ኩነታት ኣይኮነን። እንታይ ደኣ፣ እቲ እምነት፣ ኣወንታዊ ኣተሓሳስባ፣ ውሽጣዊ ሰላም ዝጎደሎ ውሽጢ ናይ ሓደ ሰብ እዩ። ንኣብነት፣ ንሙኒባ ሙዛሪ እቲ ዘጋጠመ ሓደጋ፣ ዝወረዳ ስንክልና፣ ኣይትወልድን ኢኺ ዝተባህለቶ፣ ናይ ሰብኣያ ምፍታሕ ዝኾኑ ኣጋጣሚታትን ንናይ ውሽጣ ምስጋና፣ ንኣወንታዊ ኣተሓሳስባን ንናይ ይቕሬታ መንፈሳ ወዘተ ክቕይርዎ ይኹኑ ክርብሽዎ ኣይፈቐደትን። ንሳ ውሽጣ ስለ ዝሐየለት፣ ንዘጋጠመ ሓደጋ፣ ስንክልና፣ ኣይትወልድን ኢኺ ዝተባህለቶ፣ ንናይ ሰብኣያ ምፍታሕ ከይደሃላን ከይረበሻን ብውሽጣ ክብድሆ ኣለኒ ስለ ዝበለት እያ ክትብድሆ ክኢላ። ንኣብነት፣ ነቲ ምስ ሰንከለት ዝፈትሓ ሰብኣያ ኣይተቐየመትሉን። እኳ ደኣ፣ ንዘይደልየኒ ንምንታይ ኣይደለየንን ኢለ ዝቕየመሉ፣ ከምኡ ክብል የብለይን ዝበለት። ኣብ ግዜ መርዕኡ እውን እንቋዕ ሓጎሰካ ዝብል መልእኽቲ እያ ዝጸሓፈትሉ። ንሳ ክሳብ ሕጂ ይጽልየሉ እየ ትብል። ኣብ ውሽጡ ከም ህድኣት፣ ይቕሬታ፣ ኣወንታዊ ኣተሓሳስባ፣ ምስጋና፣ ብፍላይ ቃል ኣምላኽ ዘቐመጠን ዘጽንዐን ዝኾነ ኣጋጣሚታት ይኹን ናይ ሰባት በደል ክቕይርዎ ኣይከኣሉን። ኣብ መወዳእታ ሓደ ሰብ ከምዚ ዓይነት ህድኣት ንኽህልዎ ዝሕግዝዎ እንታይ እዩ ንዝብል፣ ብቐዳምነት ብዙሓት ጥቕስታት ምጽናዕን ክፋል ሓሳብካን ምግባር። እዞም ጥቕስታት ካብ ቃል ኣምላኽ፣ ካብ ናይ ቅዱሳን ኣቦታት፣ ካብ ናይ ውሩያት ሰባት ክኾኑ ይኽእሉ። ንኣብነት ሓደ ሰብ ተጨኒቑ ካብ ቁመቱ እመት ክውስኽ ዝኽእል መን ኣሎ ትብል ቃል ኣጽኒዑን ክፋል ሓሳቡን እንተገይርዋ፣ ኣብ ግዜ ጭንቀቱን ብስጭቱን ነዛ ቃል ዘኪሩ ክሃድእን ክጸናናዕን ይኽእል። ካልኣይ፣ ሓደ ሰብ ውሽጣዊ ሰላም ክህልዎ፣ ብደገ ሰላም ዝመልኦ ቦታ፣ ጸጥታ ዝመልኦ ቦታን ክመርጽ ይግብኦ። ንኣብነት፣ ነዚ ውሽጣዊ ሰላም ንምጥራይ፣ መነኮሳት ካብ ረበሽቲ ድምጽታት፣ ካብ ናይ ሰባት ጫውጫውታ ተኣልዮም፣ ኣብ ጸጥታ ዘለዎ ምድረ በዳ ወይ በዓቲ ይመርጹ፣ ወይ ጫካ ይቕመጡ። ከም ናይ መነኮሳት እኳ ተዘይተኻእለ፣ ወይ ቦታ እኳ ተዘይተረኽበ፣ እንተሓመቐ ግን ዘለካ ትርፊ ግዜ ካብ ኣብ ረበሽትን ኣብ ጫውጫውታን ምጥፋእ፣ ኣብ ህድእ ዝበለ ቦታ ገምገም ባሕሪ ጥፋእዮ። ልዕሊ ኩሉ ገዛኻ ካብ ቴሌቪዥን፣ ድምጺ ቴፕ ወዘተ ኣልጊስካ ኣዚኻ ህድእቲ ግበራ። ጸጥታ ፍቶ። ወላ እትሰምዖ መዝሙር ይኹን ሙዚቃ ኣዝዩ ዝሑል ዝኾነ ኣዝዩ ብትሑት ድምጽን ስምዓዮ። ሳልሳይ፣ ካብ ኣሉታውያን ዝኾኑ ተግባራትን ዕላላትን ርሓቕ። ንኣብነት ዝሰርቕ፣ ዝሕሱ፣ ዝዝሙ፣ ዝቋመር፣ ዘታልል፣ ህድኣት ይኹን ውሽጣዊ ሰላም ክህልዎ ኢልካ ዘይሕሰብ እዩ። ካልእ፣ ኣሻቐልቲ ዝኾኑ ዜናታት፣ ወረታት ካብ ምስማዕን ምርኣይን ርሓቕ። ብኣንጻሩ፣ ኣወንታውያን ዝኾኑ ተግባራትን ዕላላትን ንምትግባርን ንምስማዕን ተጸመድ። ለግስ። ዘረባኻ ሓቂ ጥራሕ ክኾን ጸዓር። ካብ ምንዝርና፣ ዝሙት፣ ሕሜታ፣ ወረ ሃዲምካ፣ ነብስኻ ግታእ። ጸሊ፣ ኣንብብ፣ ኣመስግን፣ ጹም። ዝጠቕሙኻ ነገራት ከም ስብከት፣ ጽቡቓት ምኽሪ ስማዕ። ገለ ክምህሩኻ ዝኽእሉ ጠቐምቲ ትብሎም ፊልምታት፣ ታሪኻት፣ ሓጸርቲ ቪድዮታት ከይበዝሑን እንተ ረኣኻ ጌጋ ኣይኮነን። መወዳእታ ቅዱስ ኣቦ፣ ናይ በይናውነትን ምግላልን ህይወት ነቶም ኩሎም ህዋሳት ስለ ዘህድኡ፣ ብጠቕላላ ህድኣት ይፈጥሩ እዮም። እቲ ምንታይ፣ ህዋሳት እዮም መእተውን መስልኹን ሓሳባት፣ ማለት እትርእዮ፣ እትሰምዖ፣ እትድህስሶ እዮም ሓሳባት ዝፈጥሩ። ህዱእ ቦታ ነቶም ህዋሳት ህድኣት ምስ ሃቦም፣ ካብ ዝተላዕለ ድማ እቶም ሓሳባት ልቢ መትንታት ህድኣት ይፈጥሩ። ስለዚኦም ብዙሓት ሰባት መታን ዕረፍቲ ናይ ኣእምሮን ውሽጣውን ክረኽቡ ንኣዝዩ ረባሽን ዋጭዋጭታን ዘለዎ ቦታ ዘወግዱ ይብል። እቶም ንህድኣት ዘፍቅሩ ብምሉእ ሓይሎም ይደልይዎን ይስዕብዎን እዮም። እንተኾነ ካልኦት ኣዝዮም ጫውጫውታን ረበሻን ዝፈትዉ ኣለዉ። ንዖም ህዱእ ዝኾነ ቦታ ምስልካይን ቀጨውጨውን እዩ ዝፈጥረሎም። ኣዝዩ ጫውጫውታ ኣብ ዘለዎ ሃገር እየ ዝቕመጥ። ወላ እውን ህድእ ዝበለ ቦታ ክትረክብ ኣዝዩ ኣጸጋሚ እዩ። እንተኾነ ብዘይ ምኽንያት ዝገበርኩ ገይረ ህድእ ዝበለ ቦታ ይረክብ እየ። ከምኡ እውን ገዛይ ልዕሊ ዝግባኣ ህድእቲ የምስላ እየ። ጸሓፊ ፊሊ ወናኒ ምቁር ቃንዛ። ሬድዮ ኤረና፣ ናጻ ድምጺ ኤርትራውያን። እቶም ክልተ ተገረምቲ። ክልተ ኣሕዋት ማለተይ ደቂ ሓደ ብሄር እዮም። እቲ ሓደ ብዙሕ ሰማዒ ነበረ፣ እቲ ካልኣይ ድማ ብዙሕ ኣዕላሊ ነበረ። እናዕለሉ ከለዉ እቲ ብዙሕ ሰማዒ ተገሪሙ በቲ ዕላል ካበይ የምጽኦ ኣሎ እናበለ ክሓስብ ከሎ፣ ኣብ መንጎ ዘገርም ብዛዕባ ዓርኩ ይውስኽ እሞ፣ "ዋት? ዋት?" ኢሉ ይምልሰሉ እቲ ብዙሕ ሰማዒ። ብዙሕ ኣዕላል ድማ ንእለ ተገሪሙ ምዕጉርቱ ሒዙ ስቕ በለ። እቲ ብዙሕ ሰማዒ፣ "እንታይ ደኣ ኮንካ ኣቋሪጽካዮ? ቀጽል እባ፣ መላኣዮ ንገረኒ። ስምዓኒ፣ ብዛዕባ ዓርክኻ ቀስ ኢለ ከረድኣካ እየ። ሕጂ ግን ተቐይርካ ዶ ኣለኻ? ቅድሚ ኩሉ ህላውነትካ ከረጋግጽ ደልየ ኣለኹ።" እቲ ብዙሕ ሰማዒ፣ "ከመይ ዘይቅየር? እንታይ ዲኻ ትብለኒ ዘለኻ?" እቲ ብዙሕ ኣዕላሊ፣ "እንታይ እሞ ዘራኽብ ኣለዎ? ምስ ዝብለካ ዘለኹ ብዛዕባ ናይ ዓርክኻ እንታይ ኮይኑ? ምግራም ወይ ስንባደ ምልክት ምርኣኻ ነይርካ። ንስኻ ግን ምስልኻ ኢኻ ቀይርካ።" እቲ ብዙሕ ሰማዒ፣ "ዋት? እንታይ ምስሊ ክቕይር ርኢኻኒ? ካብ ስንባደ ናይ ምግራም ምልክት ዘንጸባርቕ ገጽ ሓሊፈስ? ዶስ ክትነግረኒ ስለ ዘይደለኻ ኢኻ ኮለል ተብለን ዘለኻ?" እቲ ብዙሕ ኣዕላሊ፣ "ምንጋርስ ቀስ ኢለ ክነግረካ እየ። ናትካ ህላውነት ክፈልጥ ስለ ዝደለኹ ግን ቅድሚ ኩሉ ክሓተካ። ወዲ መን ኢኻ?" ኢሉ ሓተቶ፣ ዓይኒ ዓይኑ እናጠመተ። እቲ ብዙሕ ሰማዒ ብኣግርሞት ተህዋኽን፣ "ወዲ ገብሩ ተላ" ኢሉ መለሰሉ። እንታይ ኮይኑ እዩ ክብለኒ ኢሉ መልሱ ንኽረክብ እናተረበጸ። ብዙሕ ኣዕላሊ፣ "እሞ ምስሊ ናይ እንዳ ገብሩ ተላ ኣብዚ ኣይረኣኹን" መቕለል ኢሉ መለሰሉ። እቲ ብዙሕ ሰማዒ፣ "ኦ ማይ ጋድ፣ ከመይ ማለትካ እዩ? ኣይተረድኣንን። ምስሊ ናይ መን ደኣ ርኢኻ?" ህውኽ ህውኽ ኢሉ መለሰሉ። ብዙሕ ኣዕላል ድማ ብስምዒት፣ "ምስሊ ናይቶም ቃላታት፣ ምስሊ እንዳ ገብሩ ተላ ደኣ እንታይ ኣምላኽ ዶ ኣይኮነን? ካበይ መጺኡ በዓል ዋት? ኦ ማይ ጋድ፣ ወይስ ምስሎም ኢኻ ጸሊእኻ ቀስ ብቐስ ምስልኻ ክትቅይር ትሃድም ዘለኻ?" ብዙሕ ሰማዒ፣ "ከምኡ ኣይኮነን። እዚ እኮ መረዳድኢ ቋንቋ እዩ እምበር ካልእ ኣይኮነን። ምስ መን እሞ? ምሳይ? ናይ ሕጽረት ቋንቋ ኣለካ ድዩ? ስለምንታይ ብኻልእ ንረዳድኣሉ?" ብዙሕ ሰማዒ፣ "ከምኡ ዘይኮነ፣ ካልእ ቋንቋ እንተተለሚድና የሐድሰና እሞ እናሓወስና ክንዛረበሉ ደስ ስለ ዝብለና እዩ። ከም በዓል ንዓኹም ዘይትፈልጥዎ እውን ንኽትሕዝዎ ቀሊል ትምህርቲ እዩ።" እቲ ብዙሕ ኣዕላሊ፣ ትምህርቲ ናይ ጓኖት ቋንቋ ጠቓሚ እኳ እንተኾነ፣ ቅድሚ ናትካ ቋንቋ ትመሃሮ ግና ንብላሽ እዩ። ዕትብ ኢሉ መለሰሉ። ብዙሕ ሰማዒ እናተገረመ፣ ናትካ ደኣ እንታይ ትምህርቲ ደሊኻሉ? ካብ ብቖልዓኻ ትፈልጦ እንዲኻ። ካልእ ክትፈልጥ፣ ምስ ዓለም ክትሰርሕ ክትወናጨፍ፣ ነብስኻን ስድራኻን ከምኡውን ዓድኻ ጽቡቕ ክተንብር ኣይትደልን ዲኻ? ሓውሲ ስምዒት ገይሩ ተንተነሉ። ከመይ ዘይደሊ? ንኽሰርሕ ንኽወናጨፍ፣ ነብሰይን ስድራይን ከምኡውን ዓደይን ጽቡቕ ንኸንብራ እንድየ ቅድሚ ኩሉ ናትና ቋንቋ ንመሃረሉ ዝብለካ ዘለኹ። ናትና ቋንቋ ንኽንዘራረበሉ ካብ ብቖልዓይ ፈሊጠዮ እኳ እንተኾንኩ፣ ብዙሕ ኣሎ ዘይተዘራረብኩሉ። እዚ ምኽንያት ከኣ ንኽሰርሕ ስለ ዘይተበገስኩ እየ። ሕጂ ግን ንኽንብገሰሉ ቅድሚ ካልእ ናትና ንምሃረሉ ይብለካ ኣለኹ። ብዙሕ ሰማዒ፣ እንታይ እንታይ እዩ ዘይተዘራረብካሉ? ነብስኻን ስድራኻን ዓድኻን ኣበይ ምስ ሰራሕካ ዲኻ ጽቡቕ ክተንብራ? ክንመሃረሉ ኣሎ ትብሎኸ እንታይ እዩ? ኢሉ ብሕቶታት መለሰሉ። ብኣግርሞትን ስምዒትን ተዓብሊሉ፣ ሓውሲ ፍሽኽታ ገይሩ ረስኑ ክቆጻጸርስ፣ ዝሓወይ፣ ዘይተዘራረብኩሉ ብዙሕ እዩ። ካብኡ ሓደ ክልተ መግለጺ ክኾነካ ግን ኣስማዕ። ናይ ዕቤት ስነ ሓሳብ ቋንቋና ኣይተዘራረብኩሉን። ብዙሕ ተጣቢብና ክንሰርሓሉ ጸጋታት ተፈጥራዊ ዓድና ሓሳባት ቋንቋና ኣይተዘራረብኩሉን። ነብሰይን ስድራይን ዓደይን ኣብ ዓደይ ኮይነ ሰሪሐ ጽቡቕ ናብራ ክነብር ዝደሊ። እዚ ክኸውን ግና ዕድላት ናትና ነዕብዮ፣ ስራሕ፣ ክንዘራረበሉ ቦታ ፈሊና መደብ ምስ ንገብረሉ እዩ፣ ኢሉ ገለጸሉ። ወዮ ብዙሕ ሰማዒ ብኣግርሞትን ደንጺዎን እንታይ ኢሉ ከም ዝጅምረሉ ጠፊእዎ፣ ቃላት ተሓዋዊስዎ፣ ሕጽር ዝበለት መልሲ ከምዚ በሎ። ስምዓኒ ሓወይ፣ እዚ ትብሎ ዘለኻ ቅኑዕ እኳ እንተኾነ፣ ናተይ ጌጋ እዩ ማለት ኣይኮነን። እንታይ ደኣ ቅኑዕ እዩ። ስለዚ፣ እቲ ብቕልጡፍ ትረኽቦ ቅኑዕ ነገር ክትሰርሕ ኢኻ ቅድሚ ኩሉ ትመሃር። እዚ ማለተይ ከኣ ቀዳማይ ረድኤት ማለት እዩ። ትብሎ ዘለኻ ከኣ ደሓር ሰሪሕኻ ዝኣኽለካ ገንዘብ ምስ ኣምጻኻ ቀስ ብቐስ ትሰርሓሉ ማለት እዩ። እቲ ሓደ ኩሉ ነገር ስምዒቱን ኣግርሞቱን ካብቲ ረሲንዎ ዝጸንሐ ቁሩብ እንተረዳእክዎ ዝብል ሓሳብ ሒዙ ንረስኑ ብፍሽኽታ ከዊሉ ዝትንትነሉ እንደገና ዝገደደ ኮይኑ ጸኒሕዎ። ከይተሓለለ ድማ ብነድርን ህድኣትን ኣወሃሂዱ ንኸረድኦ ብተስፋ ተበገሰ። ከምዚ ድማ በሎ፣ ዝሓወይ፣ ቀዳማይ ረድኤት ትብል ደኣ ሕሙማት ዲና? ወይ ጥሙያት? ኣብ ዓድና ዝብላዕ ስኢንና ዲና? ደሓር ከኣ ቅድሚ ኩሉ ቅኑዕ ነገር ኣብ ዓድና ዘሎ ስራሕ ዘይሰራሕና፣ ከመይ ኣቢልና ኣብ ዓዲ ጓና ዘሎ ስራሕ ተጊህና ክንሰርሕ ትብል? ወይስ ደድሕሪኦም ከም ምዕቡላት እንስሳ ኢና መኪና ሒዝና ክንሰርሕ? ከምኡ እውን ገንዘብ ከይሓዝካ ንኽትሕዝ ዘይተጣበብካ፣ ዘይተባላሓትካ፣ ኣብ ነብስኻን ኣብ ዓድኻን ንዘሎ ጸጋታት ክትረክብ ዘይተዘራረብካ፣ ኣብ ናይ ጎና ዝተሓላለሉን ንኽትሰርሕን ከተድምዕን ዲኻ ኩባያን ሸሓንን ንኽትለኣኸሉ ክትበጽሕ? በጺሕካ ምስ ተመለስካኸ ከመይ ኢልካ ክትሰርሕ? ኣካላትካ ብምልኣኽ ምስ ደኸመ፣ ደቅኻ በቲ ናይ ዓዲ ጓና ተጸልዮም ዝዓብዩ መን ንምስሊ ወለዶኻ ሒዙኸ ንምዕባለ ዝሰርሓሉ? ብዙሕ ሰማዒ፣ ከምኡ ማለተይ ኣይኮንኩን ዝሓወይ። ብዛዕባ ጥዕና ጥዑያት ኢና። ዝብላዕ እውን እኹል ኣለና። ቀዳማይ ረድኤት ማለት ግን ካብ ሽግርን ጸገምን ንምምሕያሽ ማለት እየ። እቲ ቅድሚ ኩሉ ኣብ ዓድኻ ምስራሕ፣ እወ ጽቡቕ ኣለኻ፣ ተረዲኤካ ኣለኹ። ምስ ተመለስኩ ክንሰርሕ ኣይበሃልን፣ ግን ንደቂ ዓድና ኣሚነ እምበር ደቀይስ ጽቡቕ ኣላ፣ ክጽለዉ እዮም። ብዙሕ ኣላሊ ተረጋጊኡ ብመልሲ ቀሲኑ ድማ ተንተነሉ። ሸገርገርን ጸገምን ዝዓበናሉ፣ ዝዓበይሉ ወለድናን እዩ። እዚ ኸኣ ነፍሲ ወከፍ ወዲ ሰብ ዝገጥሞ መጋድልቲ እዩ። ብደቂ ዓድና ክስራሕ ዝበልካዮ ድማ ወዲያ ክስቶ ሓሊፍሉ፣ ወዲያ ክስቶ ከይዱ እናበሉ ኣሰርካ ክስዕቡኻ እዮም። ምስ ሰዓቡኻ ድማ ወይ ዓዲ ዓዲ ኣቦታትና ከም ዘይነበረት ዓዲ ጸዓዱ ክትቅየር፣ ዘዝወለድኩሞም ናብ እንግሊሽ ምስ ተቐየሩ ሕብሮም ጸለምቲ ኮይኖም ዓዲ ላንጋ ላንጋ ወለዶ ክትከውን እያ። በቃ በሎ። ብዙሕ ሰማዒ ተደኒቑ ብመልሲ ናይ ብጻዩ ብብሩህ ገጹ ፍሽኽታ ሰንዩ፣ ብጣዕሚ እየ ዘመስግን። እዚ ሕጂ ክንዘራረበሉ ዝጸናሕና ንባዕሉ ዓቢ መደብ ናይ ምዕባለ ምብልሓት ቋንቋና ኢና ክንዘራረብ ጸኒሕና እሞ ምስጋናይ ወሰን የብሉን ኢሉ ክብሩን ፍትወትን ገለጸሉ። ብዙሕ ኣላሊ ብታሕጓስ ናይ ዝተራድእሉ ፍሽኽታን ንስኻ ጥራይ ኣይኮንካን ከተመስግን፣ ኣነ እውን ንሓሳበይ ብኽብሪ ምስማዕካ ምስጋናይ ወሰን የብሉን። ብምቕጻል፣ ከምቲ ዝበልካዮ፣ ናይ ምዕባለ ምብልሓት ቋንቋና ክንመሃር ኢና ጸኒሕና። ስለዚ ክልቴና ከሲብና ኣለና። ኢሉ ዓርኩ እንታይ ከም ዝኾነ ስለ ዘይነገሮ፣ ናይ ዓርክኻ ድማ እናኸድና ገዛና ክነግረካ። ኢሎም ተፈልዮምኒ። ጸሓፊ ዮናስ ተስፋይ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና፣ ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።